ከመይ ኣለኹም? ደሓን ዶ ኣለኹም? ሰናይ ኮነ፣ ሰናይ ኮነ። ናይ ምሸት ደብዚሕና ሕጂ ኸዓ፣ ያ፣ ናይ ስኬጅዋላት ናይ ምቅያር ናይ ስራሕ ክኸውን ዝኽእል። ወል፣ ጽባሕ፣ እንታይ ኢና ጽባሕ ዶ ክንብሎ ዋላ ሎሚ? ኣክቹዋሊ ሎሚ ክንብሎ ኢና፣ ምኽንያቱ ሚድናይት ሓሊፉ እዩ፣ 1 ደቂቕ ሓሊፋ ኣላ። ስለዚ ሎማዓንቲ ናይ ንግሆ ጽቡቕ ዝኾነ ሪፖርት ክህልወና እዩ። ክልተ ነገር ካብቶም ኣገደስቲ ኣሕዋት፣ ናይ CPI ናይ ኢንፍሌሽን ሪፖርት ክህልወና እዩ። ድሕሪኡ ኸዓ ናይ ፌደራል ፌድስ ፋንድ ሬት ከዓ ክህልወና እዩ። ነታ CPI ወይ ከዓ ነታ ኢንፍሌሽን እንታይ ሪኦም ንሳቶም ከ እንታይ ክብሉና እዮም? ጽባሕ ጽቡቕ ነገሩ እቲ ናይቲ ንመጻኢ ናይ 3 ወርሒ ይኸውን፣ ብዛዕባ እቲ ቁጠባ፣ ብዛዕባ ኢንፍሌሽን እንታይ ክመስል ይኽእል፣ መኣስ ክቆርጹ ይኽእሉ፣ ከመይ እዮም ዝብል እስታት ከምጽልና እዮም። ናይ ዝሓለፈ ምጽእ ኣለኹ፣ እተን ናምበርስ ክንሪአና፣ እዚአን እንድሕር ክቀያየራ ዝኽእላ ኮይነን ጽቡቕ ሪፖርት ክመጽእ እዩ። ሶ ከምቲ ልሙድ ንእሽተይ ሸር ገብረኩም እየ። ነቶም ሓደሽቲ እዚ ማተርያል እዚ ንብሎ ቁሩብ ክብድ ክብለኩም ይኽእል እዩ ኣሕዋት። ብዙሕ ስለ እንደጋግሞ ቁሩብ ኢን ዲቴይል ናብቲ ዝነኣሰ ኣይክንከይድና። ከምቲ ልሙድ ንእሽተይ መሰጋገሪ ሙዚቃ ክንገብር እሞ እንኳዕ ደሓን መጻኹም። Thank you, thank you, thank you, thank you ረቢ። ያ፣ ሒዘ ኣለኹ ሓደ ሓደ ሕቶታት፣ ደሓን እንተልዩ ጸገም ኣይኮነን፣ ክምልሶ ኢና መወዳእታ። ቀጭን ቤተይ ከይማመኩላ፣ ተዓደይን ከይከበርኩላ፣ ነዛ ሰላመይ ህይወተይ ሃፂለ ወፅየ ንቕድመይ፣ ንውድእ ኣብዩ መከራይ፣ ሕሰም ስዒቡ እግሪ እግረይ፣ ሕሰም ስዒቡ እግሪ እግረይ። ሕጂ ኸ እንታይ ትብሊ ተዓደይ፣ ምዕራብ ሕሰም ክኸውን ኣካለይ። ሕጂ ኸ እንታይ ትብሊ ተዓደይ፣ ምዕራብ ሕሰም ክኸውን ዝባነይ። እንታይ ይኹን ዛንታኺ ትዛነይ፣ ዕዳኺ ድዩ ኣንቲ ዕዳይ፣ ዕዳኺ ድዩ ኣንቲ ዕዳይ። ካብ ቤተይን ከይሓንቀኩላ፣ ዓደይን ከይከበርኩላ፣ ነዛ ህይወተይ ሰላመይ ኣቲለ ወፅየ ንቕድመይ፣ ንውድእ ኣብዩ መከራይ፣ ሕሰም ስዒቡ እግሪ እግረይ፣ ሕሰም ስዒቡ እግሪ እግረይ። ኣብ ትሕቲ እዛ ፀሓይ ኣሎ ድዩ በልዩ ዘይበለ፣ መውደቒ ስኢነ መዕለቢ ቆሪረ ኣይክተርፍን እየ። ማይ ዶ ፈሪሁ ዝጠልቀየ፣ ኣነ ደኣ ክሓልፎ እየ፣ ኣነ ደኣ ክሓልፎ እየ፣ ኣነ ደኣ ክሓልፎ እየ፣ ነዚ ድማ ክሰግሮ እየ፣ ክሓልፎ እየ፣ ክሓልፎ እየ፣ ብተስፋ ክበጽሖ እየ፣ ብተስፋ ኣብዚ በጺሐ፣ ነዚ ድማ ክሰግሮ እየ፣ ክሰግሮ እየ፣ ክሰግሮ እየ፣ ነዚ ጸላም ክሰግሮ እየ፣ ክሰግሮ እየ፣ ክሓልፎ እየ፣ ነዚ ድማ ክሰግሮ እየ። ያ፣ ተመስገን፣ ስገር እዩ፣ ኣማራጺ ኣይኮነን። ግርም። ያ ኣሕዋት፣ እንታይ ኢና ክንርኢ ሕጂ? ክልተ ነገር ኢና ክንርኢ፣ ክልቲኤና ኣብዚኣ ክነምፀና። መጀመርያ እቲ ግምት እቶም ኢኮኖሚስት ወይ ከዓ ዎል ስትሪት ሓሲብዎ ዘሎ ክንርኢ ኢና። ሶ እቲ ቁፅሪ እንድሕር ሂት ገይርዎ፣ እታ ቁፅሪ እንድሕር ሃሪምዋ፣ that's best። ሶ ከምቲ ልሙድ ሸር ክንገብር እሞ፣ ብCPI ቀዲማ ሰዓት ናይ ንግሆ 8 ከባቢኣ ትመፅእ፣ ቀዲምና በዚኣ ክንኸይድ ማለት እዩ። ያ ሃፕ ሸር ትህሉ ትኾኑ ኢኹም፣ ትርእይዋ ትኾኑ ኢኹም ኣሕዋት። ያ yes, I can see that. Alright, ትሪእዎ ኣለኹም ፅባሕ ስኬጅዋል ዝኾነ ማለት እዩ። ፅባሕ ናይ ንግሆ ከባቢ 8:30 በኣና በዚ ማውንቴን ታይም ወይ እውን 5:30 ናይ ኢስተርን ፅባሕ እታ ሪፖርት እዚኣ ክትመልእ እያ። ስለዚ ኣደነ ፅባሕ ሰዓት ክንደይ ከምፅኣ እየ ክንሪኦ ኢና። ድሓን ቁርብ ናይ ግዜ ለንቀነ ቁርብ ስኬጅዋል ምቅያር ተፈጢሩ ኣሎ። So ፅባሕ ዝመፅእ ኮንሱመር ፕራይስ ኢንዴክስ ማለት CPI ማለት እዩ። ዝቕባበ ዋጋታት ናይ ንብረት ናይታ ከድና ካብ ዕዳጋ ከድና ንገዛ ኣስቤዛሲ ክንደይ ወሲኻ ኣላ ማለት እያ። ስለዚ እዚ ናይ ወርሒ 5 እዩ። ናይ ወርሒ 5 ትፅቢትና ኣብ ወርሒ 5 ብ0.1% ክውስኽ እዩ ትፅቢት ኣለና ኣሎ። ኦኬ፣ ሶ ፅባሕ ትፅቢትና ናይ ወርሒ 5 ሲ ብ0.1 ጥራይ እዩ ክውስኽ። ኣንዩዋል እዛ ቁፅሪ እዚኣ ዳርጋ ርኢና ኣይንፈልጥን ኢና። 0.1 ጥራሕ እንድሕር ነገራትና ወሲኹ ብጣዕሚ ፅቡቅ ኣሕዋት። ካብዚኣ ንታሕቲ እንድሕር ኮይኑ እቲ to the moon ማለት ብሎው ኣውት ማርኬትና ፅባሕ ኣዝዩ ክቕየር እዩ። እዚኣ ብሕልፊ እዛ 0.1 ዘላስ ካብኣ ንታሕቲ እንድሕር ኮይኑ ዝበለፀ፣ ዋላ ማዕረኣ እንድሕር ኮይኑ እውን ዝበለፀ እዩ። ካልእ CPI year over year ማለት ናይ ዓመት ነገራትና ብ3.4 ክውስኽ ትፅቢት ኣለና ከም ዝሓለፈ እዩ። ኦኬ፣ ዋላ ከምኣ እንተመፅያ እውን ሽግር ኣይኮነን። ካብኣ ንታሕቲ እንድሕር ኮይና ከዓ ዝበለፀ ንማርኬትና ፅቡቅ፣ ንፈደራልስ እውን ፅቡቅ። ኮር CPI ማለት ከዓ ኣሕዋት ብዘይካ መግብን ኢነርጂን፣ መግብን ኢነርጂን ካብዚ ይውፃእ እዩ። ምክንያቱ መግብን ኢነርጂን እንታይ እዩ ኣፕ ኤንድ ዳውን ኩሉ ሻዕ ስለ ዘለዎ ናይ ኮር CPI ብዘይካ መግብን ኢነርጂን ኦይል በል ጋዝ በል ካልእ ካልእ ነገራትና ብ0.3 ክውስኽ እዩ። ዋው፣ this is a good number። ከም ዝሓለፈ ደኣ ትኹን እምበር ፅብቕቲ ናምበር እያ እዚኣ እውን። እዚኣ እንተወሲኻ ከዓ ዝበለፀ። ካልእ ኮር CPI year over year ናይ ዓመት ሙሉእ ካብ ዓሚ ወርሒ 5 ክሳብ እዚ ዓመት እዚ ከዓ ኩሉ 3.5 ጥራይ ክውስኽ እዩ። ኦኬ፣ ሕዚ ጥራሕ ነዚኣ ቁፅሪ እዚኣ ነዛ 3.4 ዘላ ነዛ ናምበር እዚኣ ኢና ንፅበ ዘለና ናብ 2% ኣከባቢ ክትመፅእ ንሕና ኣሕዋት። እዛ ናምበር እዚኣ ናብ 2% እንድሕር መፅያ እዛ 3.4 ትሪእዋ ዘለኹም እዛ CPI year over year ዘላ ነገራት ብዝቐልጠፈ ናብ ኢንተረስት ምቁራፅ እዮም ክመፁ። ስለዚ oh yeah, what I'm doing is, hold on, am I reading something? No, alright, I'm reading different ኣሕዋት፣ sorry. Let me back again. ካልእ ካላንደር ከፊትስ ካልእ እዮም በልኩም ፀኒሕ ይመስለኒ። Not good, not good, not good, not good. Let me say this. This is the best. Alright, I hope that the same calendar ሕጂ እቲ ሓንቲ ካላንደር ኣለሃኒ ናይ ብሉምበርግ ንሳ ምበልኩም ፀኒሐ ይመስለኒ፣ ይቕረታ። ኦኬ፣ ሶ ክምለሳ እየ again። ሶ እዚ ትሪእዎ ኣለኹም ትፅቢት ዝፅበይዎ ዘሎ እዩ እዛ ማእከለይቲ ላይን። እዚ በዚ ሓደ የማናይ ዘሎ ከዓ እዚ ከዓ ናይ ዝሓለፈ ወርሒ ዝነበረና ሪፖርት ናይ ወርሒ 4 እዩ። ሶ እዚ ግን ኣብ ወርሒ 5 እዚ ሪፖርት እዚ ክንርኢ ኢና ብሎ። እታ ቁፅሪ ሓደ ፍልልይ ዘላ እንተለኩም ናይ ወርሒ እታ 0.1% ትሪእዋ ኣለኹም እዚኣ። እታ ናይ ወርሒ እዚ ናይ 0.1% ነገራትና ክውስኽ ይብልና ኣሎ። ካብ 0.3 ናብ 0.1 ዓብዪ ጃምፕ እዩ ኣሕዋት። እዚ ካብኡ ንታሕቲ እንተመፅዩ 0.00 ተመፅዩ ወይ ከዓ ኔጋቲቭ ተመፅዩ እሞ my goodness, that's the best. So year over year ከም ዝበልና 3.4፣ እዚኣ 3.4 ዘላ ከዓ ካብኣ ንታሕቲ እንድሕር መፅያ ኣጋጣሚ ኮይኑ ዕድል ኮይኑ ዝበለፀ፣ ከምኣ እንተመፅያ ከማን it's fine ማለት እዚ ኢኮኖሚስት ኩሉ ፅኒዖም ኣምፅኦሞ ዘለዎ ሰርቨይ ገይሮም እዮም። እቲ ኮር CPI ዝበሃል ከዓ ብዘይካ መግብን ኢነርጂን ከዓ ኣቑሑትና ወይ ከዓ ነገራትና ብ0.3 ክውስኽ እዩ። ዋጋ ምውሳኽ እዩ ኣሕዋት። ካልእ ዋላ ሓንቲ እታ ምስጢር የብላን እዚኣ። ኣስቤዛ ከይድና ንገብሮ ሲ ንገዝኦ ንሽምቶ መኪና በል ገለ በል ኩሉ ሲ በዚ ይውስኽ ኣሎ። ወርሓዊ እንድሕር ኮይኑ ኣን ኣቨረጅ ማለት እዩ። ወርሓዊ እንድሕር ኮይኑ በዚ እዩ። እንደን ዓመታዊ እንድሕር ኮይኑ ከዓ ብ3.4 እዩ። ስለዚ ናይዚኣ ሪፖርት ፅባሕ ፅቡቅ ጌርና ስለ ዘምፃ ፀገመካና። እዚ ቁፅሪ እዚ ትሪእዎ ዘለኹም 0.1 ናይ ወርሒ ናይ CPI year over year ናይ ዓመት ሙሉእ ከዓ 3.4፣ ናይ ኮር CPI ብዘይካ ምግብን ኤነርጂን 0.3፣ ናይ ኮር CPI ዓመት ከዓ 3.5። ካብዚ ንታሕቲ እንተረኺብና ኣብዚ ቁፅሪ እዚ ትሪእዎ ዘለኹም ዶ ካብኡ ኣብ መይ ኣብዚኣ ክትመፅእ ኣብዛ ላይን እዚኣ ክትመፅእ ካብዚ ተራእዩ ዘሎ ቁፅሪ ንታሕቲ እንድሕር መፅዩ this is good. I'm telling you, we are going to the moon ማለት እዩ። ማርኬትና ኮምፕሊትሊ ክቅየር እዩ። It's gonna be green and nice ማለት እዩ። ካብዚ ንብሎ ዘለና ካብዚ ዝብሎ ዘለዉ ንላዕሊ እንተመፅኡ ኣሰካፊት እያ። So we might not profitable ኣይክኸውን እዩ ፅባሕ ማለት እዩ። So ግን ክንሪኦ ኢና። So እዚኣ ንፅበዮ ዘሎ ፈደራል እዛ ትሪእዋ ዘለኹም እዛ 3.4 ዘላ ናብ ከባቢ ክልተ ነጥቢ ገለ ክትመፅእ ኣለዋ ሬት ካት ክጅምሩ ማለት እዩ። This is good። ንፀበያ ንርኣያ። እዚኣ ፅባሕ ሪፖርትን ኣዝያ ወሳንቲ እያ። So እዚ ፅቡቅ ሪፖርት ከም ዝመፀና ጥርጥር የብልናን። Looks good፣ ፅቡቅ ዝኾነ ሪፖርት ከም ዝመፅእ ማለት እዩ። ግን ንማንም ኩነታት ማርኬት ክንሪኦ ተስፋ ይገብር። ካልእ ፈደራል እንታይ ክመፁ ንህለኩም FOMC interest rate decision ማለት እዩ። ናቶም ሚትን ኣብዚ ክመፅእ እዩ። ስለዚ እታ ናቶም ከዓ ፅባሕ ስለ ዘለሃና ናብታ ናቶም ከዓ ክንመፅእ ኢና። ራይት፣ ፅቡቅ። እዚ እቲ ቀንዲ መሰረት እዩ ኣሕዋት። ካልእ ካብዚ ንላዕሊ ዋላ ሓንቲ ንስኻ ነዚ ክፍለጥ ኣሎ ዝኾነ ሰብ ነዚ ጉዳይ እዚ ኣዝዩ እቶም ኢንቨስተርስ ክንፈልጦ ክንክእል ኣለና። ሲምፕል ወርድ እቲ ዝቐለለ እዩ። ዋላ ሓንቲ ንክትርድኦ ዘን ናምበር እዚኣን መኣስ እዮም ሪፖርት ዝገብሩ፣ መኣስ እዮም ነዚአን እንድሕር ተፈሊጠን እተን ዝሓሻ እየን። Let me change this. Right. ገሮም። So needed perfect። እዚኣ ፅባሕ እዛ ሪፖርት እዚኣ ክትመፀና እያ ኣሕዋት፣ ረኣይዋ ኢኹም። እዚኣ ፅባሕ ክትመፀና እያ፣ ምክንያቱ ኣብ 3 ወርሒ ብ3 ወርሒ እያ ትመፅእ። ሕጂ እዚአን ቀንዲ እዚኣ ፎካስ ዝገብር ትሪኦ ኣሎ Fed's fund rate ሕጂ ዘለና ኣብዚ ሰዓት እዚ ኣብዚ ክፅሕፈ 5.25 ክሳብ 5.50 ኣሎ። So እዚኣ ትሪእዋ ዘለኹም በዚኣ ክጅምር፣ እዛ 4.6 ዘላ እዚኣ እንተተቐይራ ኣሕዋት፣ ወይ 4.6 ሲ እንተቐፂላ፣ ከምታ ዘላታ እንተቐፂላ ሓደ፣ my goodness, market's gonna be different። እዚ 4.6 ማለት ኣብዚ ዓመት እዚ ሰለስተ three times interest ክቆርፁ ማለት እዩ፣ ወለድ ክቆርፁ ማለት እዩ። ከም ዘለዋ እንድሕር ቀፂላ፣ my goodness, that's different። ትሬድ ትገብሩ ፅባሕ you are lucky ማለት እዩ። So it's gonna be high። እዚኣ ኮይና ግን it's okay፣ ናብ 4.8 እንተመፅያ ንበላ ንኣብነት ሽግር ኣይኮነን፣ ክልተ ግዜ ክቆርፁ እዮም ሬት ካት። That's fine, still it's okay። ማርኬትና ፅቡቅ እዩ። በቲ ኮይኑ በቲ ፅባሕ ንማርኬት ዝጎድእ ኣይክመፅእን ተስፊት ኣለና፣ ምክንያቱ ካብ ሕጂ ንማርኬትና ፅቡቅ ነገር ኢና ንዛረብ ዘለና። እዚ ኣገዳሲ እያ። Look this numbers፣ Fed's fund rate ክልተ ግዜ two times ክቆርፅ እዮም ወይ ከዓ three times ክቆርፅ እዮም። ከምታ ዝበሉ ናብ ዝሓለፈ three times ክንቆርፅ ኢና ኢሎም ሪፖርት ዝገበሩ ናብ ዝሓለፈ እንድሕር በኣ ቀፂላ something right፣ maybe ክኸዱ ይኽእሉ እዮም። ባንክስ ሽግር ኣሎ፣ ኣብ ባንክ ብጣዕሚ ውጥረት ተፈጢሩ ኣሎ ማለት እዩ። So እዚኣ ኣገዳሲት እያ። ዘለና ህሉ ፋንድ ሬት ሕጂ 5.25 ክሳብ 5.50 እዩ። ኣብ መወዳእታ እዚ ዓመት ናብ 4.6 ክትወርድ እያ ኢሎም እንድሕር ኣቨሬጅ ወይ ከዓ ገምጋም ሂቦምና end of this 2024 ማለት እዩ። So ሰለስተ three times ካት ኣሎ ሬት ማለት እዩ። Three times cut rate ማለት 0.25፣ 0.25፣ 0.25 ማለት እዩ። ወይ one time 50 ክገብሩ ይኽእሉ እዮም ወይ ብሓንሳብ ክቆርጥዎ ይኽእሉ እዮም። So እዚ ጠቕላላ 0.75 ሬት ምቑራፅ ማለት ካብዚ ኣጉዲልካዮ ወይ ካብዚ ማይናስ 0.75 እንድሕር ኣጉዲልካሉ it's gonna be about this። That's why three cut ተባሂሉ ዝፅዋዕ ማለት እዩ። ስለዚ እዚ 4.6 እንደልያ my friend, you know what፣ ዕምባባ ክምለስ ማርኬት ዕምባባ፣ it's gonna be green day ማለት እዩ። So this is the most important። እዚ ክንሪኦ ኢና። እዚ ማለት GDP ትፅቢት መወዳእታ እዚ ዓመት እንታይ እዩ ዝብለና ዘሎ? 1.4 ክመፅእ ይብለና ኣሎ። So far እዚ I think ክቕየር ይኽእል እዩ፣ ክንሪኣ ኢና ድሓን። እንታይ ክመስል ናይ 2024 ጥራሕ ኣብዚኣ ክንርኢ ኢና ድሓን። ናይ 25 ፀገም ኣይኮን እንዳተቐየረ ስለ ዝኸይድ። ካልእ unemployment ትፅቢት 4.1 ክበፅሕ እዩ ተፀቢዮም ኣብ ዲሰምበር። So already በፂሕዎ ኣሎ unemployment ኣሕዋት፣ 4% በፂሕና ኣለና so far። ካልእ እታ PCE inflation 2.4 ትፅቢት ኣላ። እዚኣ ከዓ ከም ዘለዋ እንድሕር ቀፂላ እዚ እውን 2.8 ኮይኑ ኣሎ። We are going through፣ ፅቡቅ ኣለና። እቲ core ከዓ 2.8፣ 2.9 ኣሎ ማለት። ሕጂ ንዓና ቀንዲ ዘገድሰና ኣብዚኣ ዘላ ቁፅሪ እያ። እዚኣ 4.6 እንድሕር ኣልያ፣ እዚኣ ቁፅሪ ሓደ እዩ። እዚ ተሰኮ ፅባሕ ክንምሃሮ ኢና፣ ድሓን ክንሪኦ ኢና። እንድሕር 4.6 ቀፂላ እንተኸይዳ ከዓ ናብ 4.8፣ ካብኡ ንላዕሊ ናብ 5.2፣ 5 ገለ እንድሕር ከይዳ ግን ኣይቆርፁን እዮም ማለት እዩ ብዚ ዓመት እዚ። ኣብዚ ዓመት እዚ እንድሕር rate ዘይቆሪፆም ከዓ that's gonna be bad, it's gonna be sunk ማለት እዩ። Market is gonna be down። እንድሕር እዛ number እዚኣ ከምዚ ዓይነት ትፅቢት እንተዘየልዩ ኮይኑ it's gonna be down። So let's see what happens ፅባሕ። To me, I know they're gonna say about 4.8፣ 4.8 ክብሉ እዮም። ስለዚ still ኣይሃስየናን። Still 4.8 እንተኢሎም ክልተ ግዜ two times rate cut ኣለና። ማርኬትና at least ዘለቕ ክብል እዩ ማለት እዩ። እታ rate cut እታ ክልተ ግዜ ብጣዕሚ ኣገዳሲት እያ። ንሕና በቃ ንደልያ ኣለና። ምርጫ ኣሎ እንዲ፣ እቲ politics እውን ኣሎ፣ ካልእ ካልእ እውን ኣሎ። እዚ ክወርድ ይኽእል እዩ፣ ካብኡ ንታሕቲ ክመፅእ ይኽእል እዩ ገለገለ ንዝብል ሕቶ ግን let's see what happen። So that is the most important። እዚኣ፣ sorry, come on boy, this is the most important። 4.6 ዘላ ክትቅየር ኣይንደልን። እንተተቀይራ ከዓ ን4.8 ጥራይ ትምፃእ። 4.8 ካብ 5.50 ዘሎ እንተውሪድካ ከዓ two times cut ኣሎ። Concept እዚኣ ኣሕዋት፣ stock ተኸኣልካዮ፣ exchange ክትገብር ተኸኣልካ፣ trade ክትገብር ተኸኣልካ፣ ምውፋር ተኸኣልካ፣ no፣ እዚ concept ናይ ሎሚ መዓልቲ ንብሎ ዘለና CPI ነለኩም፣ PCE፣ PPI፣ unemployment፣ GDP፣ ፅባሕን ሎምን ንመሃረን ቃላሲ፣ sorry፣ ፅባሕ ንመሃረን ክልቲአን ሪፖርት እዚአን ክትፈልጠን ክትክእል ኣለካ። ኣብቲ ክላስና ዘይመእተው ኢና ንገብሮ። By the way፣ ንሕናቶም ተምሃሮ ንሕና already ሒዝኩም ኣለኹም። እዚ ቀዲምና news ኢና ንኸይድ ቅድሚ ክላስ፣ ናብቲ regular ክላስና ምእታው። ናይ 2 ሰዓት ፕሮግራም እዩ ዘለና ብ lecture ብ Zoom እዩ። ኣብ ዝመፅእ register ክንምፃልኩም ከለና እውን ፈሊጥኩም ክትኣትዉ። ዓርቢ 2 ሰዓት፣ ቀዳም 2 ሰዓት፣ ሰንበት 3 ሰዓት። ሰንበት ባዕሎም discussion ዝገብሩ፣ ባዕሎም ሕቶን መልስን ዝመልሱ እዮም ናይቶም ተምሃሮ ማለት እዩ። ዓርብን ቀዳምን ግን discussion መግለፂ እዩ ዘለና። ዓርቢ ዘይጠዓሞ ቀዳም መፅእ ማለት እዩ። ቀዳም ዘይጠዓሞ ከዓ ዓርቢ መፅእ። ገሊኡ ከዓ ኩሉ ዝጠዓሞ ከዓ ክልቲኡ መዓልቲ ክመሃር ይኽእል፣ ችግር የብለን። ስለዚ news ኣለና ኩሉ ሻዕ፣ daily news፣ መዓልታዊ news። ነዚ ሕጂ ዝቐረባ ተኣታቲና ኣለና ሓደ። ምክንያቱ እቲ concept ክንፈልጦ ክንክእል ኣለና። እቲ microeconomics is like basic concept እዩ። እዚኦም ኩሎም ትሪኦም ኣለኹም እንዳተምሃርና ኢና ንኸይድ ዘለና ንሕና። እንታይ እዩ GDP? እንታይ እዩ PCE? እንታይ እዩ PPI? እንታይ እዩ እቲ rate? እንታይ እዩ እቲ interest rate? እንታይ እዩ በቃ ኩሉ ምስኡ ዝተኣሰር እንታይ እዩ? So we need that clean out ማለት እዩ። So ብሕጂ መዝገባ ምስ ኣውፃና everybody ክትምዝገቡ ንዕድም። So ናይ ፅባሕ እዚ ይመስል። እዚ ፅባሕ ንግምተሉ ኣሕዋት። Let me share this, stop this። ካልእ CME tools ኣለና። እዚ ኩሉ ካላንደራት ንጥቀመሉ ኢና ንህለኩም። ድሕሪ 11 ሰዓት ክመፁ እዮም። Like ድሕሪ 11 ሰዓት ፌደራል ክመፁ እዮም። That is the most important። ነታ ቁጠባ እዚኣቶም ጥራሕ እዮም ጠቕሙ፣ ካልእ ኣይኮነን ጠቕሙ። እዞም ሰባት እዚኣቶም ጥራሕ ድሕሪ 11 ሰዓት መፂኦም፣ 11 ሰዓት 39 ማለት እዩ፣ ከባቢ ሰዓት፣ yeah፣ ናቶም ርሑቕ እዩ፣ ቀትር ዝበለ እዩ። ፅባሕ እንታይ ኣሎ ትፅቢት? ዋላ ሓንቲ ይገብሩ ንህለኩም። እንታይ interest ኣብዚኣ ንፅሕፋ ነበርና፣ 5.25 ክሳብ 5.50፣ ምንም ዋላ ሓንቲ ይገብሩ እዮም ፅባሕ። መኣስ ዳ ኣሎ እንድሕር ንኣብነት probability ከይድና፣ ኣብዚ እንተኸይድና still መስከረም ሕጂ ዕድል ይባህና ኣላ። መስከረም ክቆርፁ እዮም ኣለና ኣሎ። Okay፣ መስከረም፣ ወርሒ 11፣ ወርሒ 12፣ okay፣ ሰለስቲአን እንድሕር 0.5፣ 0.5፣ 0.5 ተቆሪፆም፣ እታ 4.6 ዝብል ናይታ Fed's fund rate ክትቅፅል እያ። እዚ ማለት እዩ ብላዕሊ ዘሎ እቲ funds ንህለኩም። So እዚኣ green ኣብዚኣ ዓብያ ማለት ሲ ትፅቢት ኣለና መስከረም ክጅምሮ። ብሕልፊ ናይ ፅባሕ ዝመፅእ ሪፖርት ናይ economic calendars፣ እዚ ሪፖርት እዚ ናይ እዚኣ ቅልል ዝበለ ድሓን እዚኣ ክርእየኩም ኣሕዋት። እዚ ሪፖርት እዚ ከምኡ ወይ ከዓ ካብኡ ንታሕቲ እንተመፂኡ ብሕልፊ ሽግር የብልናን። ድሕሩ ሓሙስ PPI ንህለና፣ producer price index። ሓሙስ ከዓ ብጣዕሚ ኢምፖርታንት እዩ። ነገራት ንሕና ንገዝኦ ካብቲ ፋክተሪ፣ እቲ ፋክተሪ እዮም እዚኣቶም እቶም ዋጋ ዘውፅሉ፣ እቶም ዘፍርዩ። እቶም ዘፍርዩሲ ነገራቶም ብ0.1 ክውስኽ ይብለና ኣሎ። ከምዚ ተተረኺቡ ብኻ that's correct, inflation is under control ማለት እዩ። ኢንፍሌሽን ኣንደር ኮንትሮል እንድሕር ኮይኑ GDP is gonna be okay, so we are back to normal. ኢንቨስት ዝገብር ክዕወት እዩ። ጸሎት ትገብሩ ዘለኹም ክወድቕ ማርኬት ካ I'm sorry ማለት for you guys, so just don't pray for market to ምውዳቕ። ካልእ monthly ባጀት ማለት ኔጌቲቭ 222 ቢልዮን ኔጌቲቭ ኮይኖም ኣለዉ። It's a lot of budget, lot of ገንዘብ ምስላዕ ኮይኑ ኣሎ ማለት እዩ። So ጽባሕ ሬት እዚኣ ከምፅኣ ስለ ዘለኒ ጽባሕ look this ወለድና ናይ an average 30 years so far 7.6 ኣሎ። ስለዚ ጽባሕ ዝህበና ጽቡቕ ሪፖርት እንድሕር ኮይኑ ኣሕዋት፣ ጽባሕ ዝህበና ሪፖርት ጽቡቕ እንድሕር ኮይኑ it's gonna be down this guys 30 years ማለት 15 ዓመት። እዚ ከይድካ ገዛ ክትገዝእ እንድሕር ናይ 30 ዓመት። እዚ ግን ናሽናል ዋይዝ እዩ። ኣብ ባንክኹም maybe ካብኡ ንታሕቲ ክኸውን ይኽእል እዩ፣ ኣብ ዝተፈላለዩ ካብኡ ንታሕቲ ክኸውን ይኽእል እዩ። Alright, this is the most important ሎሚ ዝበልክዎን ኣርእስቲ፣ ኩለን ዝተንከፍክዎን ኣርእስቲ ብዛዕባ CPI፣ PPI፣ ብዛዕባ CME ፌድ ቱሉስ ከመይ ጌርካ ትቋፀሮ፣ ብዛዕባ ሬት፣ ብዛዕባ ሳመሪ ፕሮጀክሽን ናይዞም ፌደርስ፣ እዚኦም ፌደርስ ዝበልናዮ። You know that if you know those እዚአን ጥራይ እንተፈሊጥኩሞን what is this stock market ዳ ከይድካ እኮ just ምግዛእ ማለት እንዳለ ኣካውንት ተኸፈት ከይድካ ትገዝእ። That's simple. ስለዚ ካልእ ዳ እንታይ ከ ሄደግ ኣለካ? እዚ እቲ ቀንዲ መሰረት እዚ እዩ ኣለኩም። ትሪኦ ኣለኹም ፌድ ሚቲን፣ this is Jerome Powell Fed meeting ኣሎ and then inflation report ኣሎ፣ both hit Wednesday and then the impact could be huge. እቲ ዝመፃና ፅባሕ ዓብይ ነገር ክኸውን ይኽእል እዩ፣ ምክንያቱ ክልቲአንን ብሓንሳብ ዘን ሪፖርት እዚኣተን ማለት እዩ። So ፅቡቅ ተረኺብና ማርኬትና is gonna be way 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 good. So to me financial advice ትወስድላይ ኣይደልን። ፅባሕ ፅቡቅ ዝብል ሪፖርት ኣለኒ። So heavy ኩኑ ገሊእኩም ቶም ትሬድ ትገብሩ like guys, heavy heavy is good. Personal finance advice ክኸውን የብሉን ግን። So treasury bonds 4.39 ኣሎ። ፅባሕ እንድሕር ፅቡቅ ሪፖርት ኮይና እዚ ክወርድ እዩ፣ ትሪእዎ ኢኹም። So that's it my friends, let's back to some questions እንተልዩ ክንምልስ፣ ገለገለ ሓደ ሓደ ሕቶታት እንተልዩ። እዚአን ግን ብፅቡቅ ክሪአን ደስ ይብለኒ ማለት እዩ። Alright, so ሰላም ዝወደይ ግሩም ክንድደይ ትኾን ኣላ ካብዚ ትከታተሊ ማለት እዩ። እዚኣስ ሓሶት ከይትኸውን። ሰላም እዚ ወደይ፣ ናይ ስደተኛ ምምፃእ ምምላእ ግሩፕ 5 ይቕፅል ኣሎ ዶ? ሓበሬታ ሃበና። Yes እድውነት ራህዋ፣ yes still ኣሎ። ናይ ኡጋንዳ ንግዜኡ ቴምፖራሪ ተጠቃቢሎም ኣሎ እምበር ኣብ ካልእ ይቕፅል ኣሎ። ብሕልፊ በዓል ኢትዮጵያስ ኢንተርቪው ቀዳማይ ገይሮምስ ካልኣይ ኢንተርቪው ገይሮም ኣሎ። ዕለት 18 ክጅምር እዮም ዘይተጋግየ። ዕለት 18 ኣለዎም፣ 24 ዲ 20 ገለን ኣለዎ ማለት እዩ። ብዙሓት ኣለዎ። ካልኣይ ኢንተርቪው USCIS ማለት እዩ። Thank you ኣፍየ and then thank you ረቢላ፣ thank you መሓሪ and thank you ሃብቶም። So guys, I will talk to you ፅባሕ። Let's find out what's gonna happen. I'll see you tomorrow. ምናልባት ፅባሕ ሪፖርት ወይ ክድንጉየ ወይ እውን እንድሕር ከውፅኦ ኮይነ ኣብ ገለ ቦታ ስለ ዝኾኑ maybe you might not see ካሜራ ትሪኡ ትኾኑ። Thank you guys. All right, God bless everybody.